ስርሐይ ከይፀዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ስራሕ ክብረት እዩ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ኣዝያ ኣገዳሲት እያ። ዝገደፍኩም ገዲፍኩም ጽን ኢልኩም ተገዲስኩም ስምዕዋ። I'm very sure፣ ርግጸኛ እየ ነዚ መልእኽቲ እዚ፣ ነዚ ሓሳብ እዚ ልቢ ውዲቕኩም ተሰሚዕኩሞ እንተተማሂርኩምሉን ህይወትኩም ንሓዋሩ ክቕየር ከም ዝኽእል፣ ሱር በተኻዊ ለውጢ ንኽትገብሩ መሰረት ክኾነኩም ከም ዝኽእል። ከናውሓልኩም ኣይደልን እየ። ብዘይቃልዓለም ናብቲ ትሕዝቶ ክኸይድ እየ። ላይክ ግበርዋ እዛ ቪድዮ፣ ናብ ካልኦት ከም ትበጽሕ እውን ግበርዋ። ሼር ገይረ እናረኣኹኹም ድማ ክኸይድ እየ። ግዜ ከይወሰድኩ ናብቲ ታሽሞን ከይድ ማለት እዩ። So መጀመርያ ሓደ ለባም ጸሊም ከማና ዝሃቦ ምኽሪ ብጣዕሚ ኣገዳሲ ኮይኑ ዝረኸብኩ ክንሰምዕ ኢና። Let's go straight there. The difference between poor people, rich people, and middle class people is not how much money they make. And it's ፍልልይ ኣብ መንጎ ድኻታትን ኣብ ማእከል ዘለውን ሃብታማትን ዘሎ እንታይ ምዃኑ ንፈልጥ ዶ? እምበኣር ፍልልዮም ክንደይ ገንዘብ ኣለዎም፣ ድኻ ክንደይ ኣለዎ፣ ማእከላይ ህይወት ዘለዎ ክንደይ ኣለዎ፣ ሃብታም ክንደይ ኣለዎ፣ ኣብኡ ኣይኮነን እቲ ፍልልይ ይብለና ኣሎ። ስለዚ ኣተሓሳስባና ኮምፕሊትሊ ናጻ ጌርና ንስምዓዮ፣ ክቕይረና ስለ ዝኽእል። It's not even how much money they have. The difference between rich people, middle class people, and poor people is what they believe the purpose of money is. Poor people believe the እቲ ቀንዲ ፍልልይ ኣብ መንጎ ድኻታትን ኣብ ማእከላይ ደረጃ ዘለውን ሃብታማትን ዘሎ እቲ ቀንዲ ጥቕምን ዕላማን ናይ ገንዘብ እንታይ ምዃኑ ዘለዎም ርድኢትን ኣተሓሳስባን ኣብኡ እዩ ዘሎ እቲ ፍልልይ ይብለና ኣሎ። This is very, very critical and very important. ስለዚ እዚኣ ክሳብ ዘይተረዳትና ኣብ ገንዘብ ዘለና፣ ኣብ ቁጠባ ዘለና ለውጢ ወይ ካብ ጉዕዞ ውፅኢታዊ ክኸውን ኣይክእልን እዩ። እንታይ እቲ ፍልልይ? ኣበይ ዘሎ እቲ ፍልልይ? ሓደ ብሓደ ከርእየና እዩ፣ ንስማዕ። purpose of money is to pay bills. That's the primary purpose of money in the mind of a poor person. Pay bills. ንድኻታት፣ እቶም ኣብ ታሕተዋይ ደረጃ ንዘለዉ ድኻታት፣ ዕላማ ወይ ትርጉም ናይ ገንዘብ፣ እቲ ቀዳማይ ዕላማ ናቱ ቢልስ ናትካ ወይ ከዓ እቲ ወፃኢታት ናትካ ንምኽፋል እትጥቀመሉ ምዃንካ፣ ንኸምኡ ኢሉ እዩ ተፈጢሩ ዝብል እምንቶን ኣተሓሳስባን ኣለዎም ይብለና ኣሎ። So እንታይ ማለት እዩ እዚ? ድኻ እንድሕሪ ኮይኑ ሰብ እተን ገንዘብ ምስ መፃ ንመን ንመን ክኸፍለን ኣለኒ ጥራይ ዝሓስብ። ገዛ ክራይ፣ ናይ ቴሌፎን፣ ናይ ገለ፣ ናይ ገለ፣ ናይ ገለ። ስለዚ ገንዘብ መትዩ ቀዳማይ ዕላማ ናቱ ነቲ ወፃኢታትካ ምኽፋል፣ ነቲ ዝተረፈ ድማ ምዕሻሽ ኮይኑ ክስማዕ ይኽእል እዩ። Let's go. So the only reason they go to work every day is so they can get some money on Friday and hand it over to somebody else. Middle class people ካልኣይ ድማ ንግሆ ንግሆ ተንሲኦም ስራሕ ዝወፍርዎ ድማ እቲ ዕላማ ናቶም ሕፅር ኣቢልካ ተሪኻዮ፣ ከይዶም ሰሪሖም ደኺሞም ድሕሪ ወርሒ ገንዘብ ምስ ረኸቡ ንኻልኦት ነቶም ዝህብዎም ዘሎ ንዖም ንኸረክቦም ወይ ንዖም ንክኸፍሉ ንኽነብሩ እዩ እቲ ዕላሞም ኮይኑ ይስምዖም። ሕጂ ናብቶም ሚድል ኢንካም ዝበሃሉ ኣብ መንጎ ድኻታትን ኣብ መንጎ ሃብታማትን ዘለዉ ማእከላይ ደረጃ ህይወት ንዘለዎም ማለት እዩ። think the primary purpose of money is to establish good credit so they can buy things they can't afford and pay it off over time. Rich people understand. So ሚድል ኢንካም ዝበሃሉ ኣብ መንጎ ዘለዉ ድማ ዕላማ ናይ ገንዘብ እንታይ እዩ ዝመስሎም? ገንዘብ ሒዝካ ፅቡቕ ክረዲት ስኮር፣ እዚ ኣተሓሳስባን ኣዘራርባን ንናይ ኣሜሪካ ሕብረተሰብ ዝገልፅ እዩ። So እቶም ማእከላይ ደረጃ ዘለዉ ድማ ገንዘብ ምስ መፀ ምኽፋል ጥራይ ዘይኮነስ ክረዲት ስኮር ናትካ እናዕበኻ እንድሕር ኬድካ፣ ፅቡቕ ክረዲት ኣለካ፣ ተለቂሕካ ገዛ ክትገዝእ፣ ተለቂሕካ ንብረት ክትገዝእ፣ ተለቂሕካ ገለ ንክትገዝእ ስለ ዝሕግዘካ እዩ። ስለዚ ፅቡቕ ክረዲት ስኮር ከምኡ እውን ፅቡቕ ዝኾነ ፋይናንሻል ስታተስ ሃሊካ ተለቂሕካ ነገራትካ እናገዛእካ ንክትነብር ክሕግዘካ እዩ። ድኻ እንድሕር ኮይንካ ክትልቃሕ እውን ዕድል የብልካን። ሚድል ኢንካም ግን ነዚኣ ይፈልጥዋ እዮም ብለና ኣሎ። እቲ ቀንዲ ንሕና ክንሪኦ ዘለና ግን ሃብታማት ከ እንታይ ርድኢቶም እዩ? And that the primary purpose of money is to turn it into more money. So I'm going to take the money that I make, turn it into more money than I had, and then and only then can I be wealthy. ሃብታማት ግን በንጻሩ ቀዳማይ ዕላማ ናይ ገንዘብ እቲ ዘለካ ገንዘብ ገንዘብ ክወልድ ንክኽእል እዩ እቲ ዕላማ። ስለዚ ካበይ መፅኡ እዚ ገንዘብ ኣገባብ ጌርካ ሒዝካ ክወልደሉን ከዓ ንዓኻ ገንዘብ ከምፅኣልካን ዝኽእል ምዃኑ ክትሓስብ ተኽኢልካ ጥራይ ኢኻ ሃብታም ትኸውን። ደሞዝ ብዙሕ ስለ ዘእተኻ ወይ ስለ ዝተኸፈልካ ዘይኮነስ ዘለካ ገንዘብ ኣብ ገለ ክፋል ተዋፊሩ ገንዘብ ክወልድ ምስ ጀመረ ኢኻ ሃብታም ትኸውን ይብለና ኣሎ። Very, very important ኮንሰፕት። I can only be wealthy if I hold on to my money long enough for it to get pregnant and have some babies. I want to take every $100 bill I get and put it in the money maternity ward. That's the mindset that is necessary. ሶ እንታይ ብለና ኣሎ? ሃብታማት፣ ሃብታም ንክኸውን ገንዘበይ ጠኒሱ ገንዘብ ክወልደለይ ኣለዎ። ስለዚ ኣበይ ኣሎ ጥንሲ፣ ኣበይ ከይዱ ክጠንስን ክወልድን ይኽእል ብምባል ነቲ ገንዘብ ኣብ ክወልደሉን ክዓብየሉን ዝኽእል ቦታ ብምስዳድ ኢኻ ሃብታም ክትኸውን። እዚ ድማ እቲ ኣገዳሲ ኮንሰፕት ናይ ሃብቲ ወይ ከዓ ንክትዓቢ፣ ብቁጠባ ንክትዓቢ ዘድልየካ፣ ሃብታም ንክትከውን ዘድልየካ ኣተሓሳስባ ይብለና። ኣብዚኣ ጥራይ ዘይኮነስ ኣናዘር ኣገዳሲ ምኽሪ ክንርኢ ኢና። ቅድሚኡ ግን ንእሽተይ ብሬክ ክገብር። ናብ ዌብሳይትና drarhiwot.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት። ስቶክ ማርኬት እንታይ እዩ? ብኸመይ ይሰርሕ? ኣበይ ይርከብ? ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራእይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ። Thank you። ሕጂ ኣብታ ኔክስት ስቴፕ ክንከይድ ኢና። እዚኣ ቨሪ ቨሪ ኢምፖርታንት ኮንሰፕት እያ። ነቲ ንምሃሮ ዝፀናሕና ናብ ተግባር ንክንልውጦ ድማ ክትሕግዘና እያ። እዚ ምኽሪ እዚአን ዝገልፀልኩም ሕጂ ኣስተውዒልኩም ክሰምዕዎ ብትሕትና ይሓትት። ነዛ ቪድዮ ላይክ ተዘይገርኩማ ፕሊስ ላይክ ግበርዋ። ኣብ ህይወት ክልተ መንገዲ ኣለኩም። ክልተ ምርጫ ኣለካ፣ ክልተ ምርጫ ኣለኪ። ሓደ ሎሚ ቅልል ዝበለ ምርጫታት ንክትወስድ፣ ቀሊል መንገዲ፣ ጥዑም መንገዲ፣ ዘየድክም ምርጫ ንክትወስድ። እንታይ ማለት እዩ እዚ? ንኣብነት ምሸት ምሸት ኬድካ ሻሂ ምስታይ፣ ምስ ኣዕሩኽትኻ ምርኻብ፣ ምዝንጋዕ፣ ፊልሚ ምሉእ ምሸት ክትርኢ ምምሳይ፣ ጌም ምፅዋት፣ ገለመለ፣ እዚኣቶም ደስ ዝብሉኻ እዮም። ከመይ ድማ ከምዛ ስካላ ንታሕቲ ትወርድ ከለኻ ተክ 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 እናበልካ ትኸዶ ህይወት ኢዚ ዝመስለካ ማለት እዩ። ሶ ከምኡ እናገበርካ እናገበርካ እናወረድካ ትኸይድ፣ ጠጥዑሙ ቀቀሊሉ ደስ ዝብለካ እናገበርካ ትኸይድ። ድሕሪ ዝተወሰነ እዚ ነገር እዚ ኖርማል ስለ ዝኸውን ጸፊሕ ጎልጎል ይጸንሓካ። ድሕሪኡ ምስ ግዜ ተሪር ዓቐበት የጋጥመካ ኣብ ህይወት። በንጻሩ እቲ ካልኣይ ከ ሃርድ ቾይስስ ወይ ከዓ ብርትዕ ዝበሉ ምርጫታት፣ ሎሚ ዓቐበት ጥራይ ምድያብ፣ ትምህርቲ፣ ሓድሽ ትምህርቲ፣ ሓድሽ ክእለት፣ ሓድሽ ጥበብ ነገራት፣ መፅሓፍ ምንባብ፣ ኮርስ ምውሳድ፣ ኮሌጅ ምኻድ፣ ቢዝነስ ምጅማር፣ ዝተፈላለዩ በዳህቲ ዝኾኑ ስፖርት ምግባር፣ ጥዑይ መግቢ ምብላዕ፣ ደስ ዝብለካ ዘይኮነስ ንጥዕናኻ ዝጠቅም መግቢ ምብላዕ፣ ንዑ እናዘውተርካ እንተኸድካ እዚ እንታይ እዩ? ጥዑም ኣይኮነን፣ ዓቐበት እዩ። ስፖርት ክትገብር ዓቐበት እዩ። መፅሓፍ ከተንብብ ዓቐበት እዩ። ኮርስ ወሲድካ ክትመሃር ዓቐበት እዩ። ትምህርቲ ክትመሃር ዓቐበት እዩ። ኣብ ስራሕካ ንላዕሊ ክትደፍእ ዓቐበት እዩ። ቢዝነስ ጀሚርካ ክትዓቢ ዓቐበት እዩ። ድሕሪ ዝተወሰነ ግን ሰጥ ዝበል ጎልጎል ክፀንሓካ እዩ። ኣብኡ ማዕረ ክትከይድ ፀኒሕካ ድሕሪ ዝተወሰነ እቲ ህይወትካ ኣዝዩ ጥዑም እናኾነ ይመፅእ ማለት እዩ። ኣብዚ ንእሽተይ ኣለኻ፣ ግዜኻ ተባኽን ኣለኻ፣ ኣብቲ ክትጎየሉ ዝግባኣካ ሪላክስ ትገብር ኣለኻ። ድሕሪኡ ኣብቲ ግዜ ትዓብየሉ ዕድመ ተሪር ዓቐበት ይፅበየካ ኣሎ። ህይወትካ ድማ ሓደጋ ክወድቕ እዩ። ስለዚ ኣብ ግዜ ንእስነትካ ኣብ ቁልቁለት ከም ዘለኻ ሪላክስ ኮይንካ ትኸይድ ተለኻ you will have a tough life waiting for you። ኣብ ድሕሪት ብድሆ ክፀንሓካ እዩ። ሎሚ በዳሂ ህይወት፣ ድኻም ዘለዎ፣ ፃዕሪ ዘለዎ ህይወት ትመርፅ ተለኻ ግን ድሕሪ ግዜ ሪላክስድ ህይወት ንክትነብር ከኽእለካ እዩ። So always remember this። ዘለኻዮ ኤቭሪደይ ትገብሮ ዘለኻ ኣስካላ ትወርድ ዲኻ ዘለኻ ትድይብ ኩሉ ግዜ ከተስተውዕልን ክትሓስብን ኣለካ። ኔክስት ካልኣይቲ ምኽሪ፣ ኣብ ህይወት እንታይ ኣሎ? Your current reality and your full potential። ክልተ ነገራት፣ ክልተ ጎቦታት ንርኢ ኣለና። ኣብ መንጎም ድማ ስንጭሮ ዓቢ ኣሎ። እዚ ሓደ፣ እዚ ብፀጋም ዘሎ እዚ ክፋል እዚ ሕጂ ዘሎ ሪያሊቲ ናትካ፣ ትነብሮ ዘለኻ ኩነታት ናትካ እዩ። እዚ ብፀጋም ዘሎ ድማ እቲ ክትበፅሖ ትኽእል ተቐሪብልካ ዘሎ ፖቴንሻል ናትካ፣ ክትበፅሖ ትኽእል ኢኻ ዝብለካ ውሽጥኻ ማለት እዩ። ኣምላኽ ንክትኮኖ ዕድል ዝሃበካን ዝፈጠረካን ማለት እዩ። ኣብ መንጎ እንታይ ኣሎ? ሃው ዝበለ ገደል ኣሎ። እንታይ ከይስምዓካ ኣብዚኣ ኮይንካ እታ ክትከዳ ትደሊ ቦታ እናጠመትካዮ ከለኻ እዚ ብዚ መንጎ ዘሎ ሃው ዝበለ ገደል የፍርሃካ፣ ትጭነቕ፣ ክትብገስ ኣይትኽእልን ኢኻ። ብዙሕ ሰብ ኣብዚኣ ነዚኣ እናጠመተ እዩ ዝኣርግ ብዙሕ ሰብ። እንታይ ኢኻ ግን ክትገብር ዝግባኣካ? ኣብዚኣ ኮይንካ እንታይ ትገብር? ከመይ ጌርካ ነዚ ዘሎ ስንጭሮ ክትሰግሮ ትኽእል? እዚ እንታይ ማለት እዩ? እቲ ናትካ ፖቴንሻል ኣብዚ እንተሎ ነዚ ቦታ እዚ ብትምህርቲ እቲ ክትከዶ ትደሊ ዘለኻ መጀመርያ ብኸመይ ክትከዶ ትኽእል ተመሃር፣ ፍለጥ፣ ተመክሮ ግበር፣ ትሬኒንግ ግበር፣ ጸዓረሉ ለይትን መዓልትን። ብኻልእ ኣዘራርባ ንኽልተ ጎቦ ከላግቡ መጀመርያ እንታይ እዮም ዝገብሩ? ትሕተ ቅርጺ ይሃንጹ፣ ቢንቶ ይሃንጹ። ቢንቶ ንክትገብር ከ ዘድልየካ መሳርሒ ተምጽእ፣ መዓልታዊ ንእሽተይ እናገበርካ ትኸይድ። እቲ ንመዓልታዊ ትገብሮ ኣብ ትምህርትኻ፣ ኣብ ጻዕርኻ፣ ኣብ ህይወትካ ትገብሮ ኩሉ መዓልታዊ ሓንቲ ብሊኮቲ ናብዛ ቢንቶ ከም ትገብር ዘለኻ ጌርካ ስኣሎ። ምስ ግዜ ድማ ኣብ ገለ ክፋል ናብዚ ንኽትሰግር ክትክእል ኢኻ። ህይወት ከምኣ ጌርኩም ረኣይዋ። ኣናሎጂ ወይ ከኣ እዚ ከምዚ ብምስላ ምዝራብ እንድዩ። እዚኣ ህይወት ግን ከምዚኣ እንተሪኢኹማ ብቐሊሉ ክትርድኣኩምን ናብ ዝበለጸ ስጉምቲ ክትከዱን ትኽእሉ። So ኣብዚኣ ዘለኹማ ኮይንኩም ኣብታ ናይ ትደልይዋ ክትበጽሑ ጻዕሪ ከም ዘድልየኩም፣ ኩሉ ግዜ ድማ ኣብ መንጎኹምን ኣብ መንጎ ሕልምኹምን ፍርሂ ጋሪድኩም ወይ ፍርሂ ጋሪዱ ጠጠው ከብለኩም ከም ዝኽእል ምስትውዓልን ምፍላጥን የድሊ። እዚኣ እታ ኮንሰፕት ኣብ ብዙሕ ዝጥቀሙላ the Pareto rule ዝበሃል ወይ ከዓ 80-20 rule ዝበሃል። እንታይ ማለት እዩ እዚ? ኣብ ህይወትና መዓልታዊ ኤቭሪደይ መዓልታዊ ህይወትና እንተሪእናዮ እንታይ ክንገብር ንሕልፎ ካልኩሌት ተጌርናዮ፣ ኩሉ ካልኩሌት ተጌርናዮ 24 ሰዓት፣ ካብተን 24 ሰዓት 20 ፐርሰንት ጥራይ ወሲድና እተን 20 ፐርሰንት እነጥፈአን ግዜን ንገብረን ንጥፈታትን 80 ክፋል ውፅኢት ናይ ህይወትና ንሶም እዮም ዝውስንዎ ይብለና። 80 ሚእታዊት ግዜና ነጥፎ ብዙሕ ለውጢ ኣየምፅእን እዩ። 20 ፐርሰንት፣ ነዘን 20 ፐርሰንት ተፈሊጥካየን ኣብ ህይወትካ ቅድሚት ክትከይድ ትኽእል። ብኻልእ ኣዘራርባ ኣብ ኩሉ ክፋል ናይ ኢኮኖሚ ዘሎ 20 ፐርሰንት ሰባት 80 ፐርሰንት ቁጠባ ናይ ዓለም ይቆፃፀርዎ። This is most of the time። 20 ፐርሰንት ኣትለታት ወይ ከዓ ትሕቲኡ እውን ንዝበዝሕ ኣታዊ ናይ ስፖርት ይመልክዎ። ኩዕሶ እግሪ ኺድ፣ ኣብ ዝኾነ ኺድ፣ ኣብ ቁጠባ ኤቭሪዌር እዛ ፕሪንሲፕል እዚኣ ኣላ። ቀንዲ ንዓና ግን እተን ኣገደስቲ 20 ፐርሰንት ናይ ህይወትና እንተፈሊጥናዮ 80 ክፋል ውፅኢት ናይ ህይወትና ክንቅይር ክትሕግዘና ትኽእል እያ። ፓሬቶ ሩል ኩሉ ግዜ ኣበይ ኣተኲረ ይሰርሕ ኣለኹ? ግዜ ድየ ዘባኽን ዘለኹ ወይስ ቀንዲ ኣብተን ውፅኢት ከምፅኡ ዝኽእሉ ነገራት ኣተኲረ ይሰርሕ ኣለኹ? ንኽንፈልጥን ንኸነስተውዕልን ክትሕግዘና ትኽእል ኣገዳሲት ሩል ካብ ጥንቲ ዝፀንሐት እያ። ኔክስት፣ ብስእሊ ገይረ ከረዳእኩም ኢለ። ኔክስት፣ ኣብ መንጎ ሓሳባትን ኣብ መንጎ፣ ብኻልእ ኣዘራርባ ኩሉ ሰብ ብዙሕ ሓሳባት ኣብ ርእሱ ኣለዎ። ሓሳባት ካብ ርእስና ፈሽፈሽ ክብል ይኽእል እዩ፣ በዝን በዝን በዝን። ልክዕ ከምዛ ቀዳመይቲ ትረእይዎ፣ ከምዚ ቡምባ ምስ ከፈትካዮ ዥዥ ዝብል ሓሳባትካ ክትፅሕፎ እንተጀሚርካ ግን እንታይ ትገብሮ ኣለኻ? ኣብ ኮንተይነር፣ ኣብ ሻንኬሎ፣ ኣብ ኣገዳሲ ነገር ትእትዎ ኣለኻ ማለት እዩ። ስለዚ ኩሉ ግዜ ዘክሩ፣ ሓሳባትካ ክሳብ ክትቆፃፀሮ ዘይፈተንካ ስቕ ኢሉ ዝፈስስ ነገር ምዃኑ። ኩሉ ግዜ ክትፅሕፎን ኣብ ወረቐት ከተስፍሮ እንተጀሚርካ እቲ ሓሳባትካ ግን ቦትኡ ከም ዝሕዝን ብኡ መንፅር ድማ ክትጥቀመሉ ትኽእል። ኔክስት ፖይንት፣ ናይ መወዳእታ ፖይንት እውን ክትከውን ትኽእል፣ ምናልባት ሓንቲ እንተላትና። ኣብ ህይወት መብዛሕትኡ ሰብ ዕላምኡ ንምህራም፣ መደባቱ ንምብፃሕ ወይ እቲ ዝደልዮ ዓይነት ቅርፂ ኣካላት ንክህልዎ እንታይ እዩ ዝገብር? መብዛሕትኡ ሰብ በቃ ሓድሽ ዓመት ምስ መፀ ጉይ የብል፣ በቃ ብርቱዕ ዝኾነ ፃዕሪ ይገብር፣ ኤክስትሪም ዝኾነ ስጉምቲ፣ በቃ ሕልፍ ዝበለ ለውጢ ክገብር ይደሊ። እንታይ ግን ይኸውን? ድሕሪ ዝተወሰነ በርንኣውት ኮይኑ የቋርፆ። በንፃሩ እቶም ዕዉታት ሰባት እንታይ እዮም ዝገብሩ? ንእሽተይ ስቴፕ ኤቭሪ ደይ፣ ሓሙሽተ ፑሽ ኣፕ ኤቭሪ ደይ፣ 10 ፑሽ ኣፕ ኤቭሪ ደይ፣ ኣክንዲ 60፣ 100 ኣብ ሓደ መዓልቲ ክትገብር ካብ ዜሮ ተበጊስካ ንእሽተይ ስቴፕ ኮንሲስተንትሊ ብተደጋጋሚ ዝግበር ንእሽተይ ስራሕ ኤቭሪ ደይ ትገብሮ ንሱ እዩ ናብቲ ዝለዓለ ውፅኢት ከምፅኣካ ዝኽእል ይብለና። ስለዚ ኣክንዲ ዓቢ ነገር ኣብ ሓፂር ግዜ ክትገብር ምፍታን ንእሽተይ ነገር ኣብ ነዊሕ ግዜ ከዕውተካ ዝኽእል ምግባር ማለት እዩ። ናይ መወዳእታ ድማ ኣብ መንጎ ሃቢትስን ባድ ኤንድ ጉድ ሃቢትስ ክንርኢ ኢና። ሕማቓት ልምድታት እንታይ ይገብሩ? ሕማቕ ልምዲ ኣመል ኮይኑ ኮለል የብለካ፣ ክትደጋግሞ የግድደካ። ፅቡቕ ልምዲ ግን ሓንሳብ ምስ ደጋገምካዮ ንላዕሊ ገፁ ወንጪፉ ኣብ ዝለዓለ ይወስደካ። ስለዚ ከም ወትሩ እዛ ቪድዮ እዚኣ ኣተሓሳስባና ኣብዚ ሓድሽ ዓመት፣ ኣብዚ ዘለናዮ ዓመት ብዝለዓለ ናህሪ ኣብ ኩሉ መዳይ፣ ኣብ ቁጠባና፣ ኣብ ኣተሓሳስባና፣ ኣብ ኣካይዳና፣ ኣብ ጥዕናና፣ ኣብ ኩሉ ዕዉታት ንኽንከውን ክትሕግዘና እየ ገይረያ። ላይክ ግበርዋ እንተፈቲኹማ፣ ናብ ካልኦት ንኽትባፃሕ ድማ ኣሕልፍዋ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው።